ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 1 ለካቲት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና እፍልም። ሚኒስትሪ ሕርሻ ናይ 2024 ንጥፈታት ንምግምጋምን ውጥን 2025 ንምስኣልን ዝዓለመ ኣኼባ ኣካይዱ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዓመታዊ ንጥፈታት ማሕበር ገምጊሙ። ቅነ ውዳቤታት ሃማመተኤ ጨንፈር ዞባ ሰሜናዊ ቀይሕ ባሕሪ ኣብ ናቕፋ ተቓኒዑ። ኣብ መንጎ ሰራዊት ኮንጎን ዕጡቕ ጉጅለ M23ን ብዝካየድ ዘሎ ውግእ ኣብ ውሽጢ ሰሙን ልዕሊ 700 ሰባት ተቐቲሎም። ኣብ ሃገራት ኤውሮጳዊ ሕብረት ዋጋታት ባህርያዊ ጋዝ ድሕሪ 2023 ናብ ዝለዓለ ደረጃኡ ዓሪጉ። ሰራዊት ፓኪስታን ብዘካየዶ ስርሒት ልዕሊ 30 ዕጡቓት ሽበራውያን ከም ዝቐተለ ሓቢሩ። ዝርዝር ዜና። ሚኒስትሪ ሕርሻ ናይ 2024 ንጥፈታት ንምግምጋምን ውጥን 2025 ንምስኣልን ዝዓለመ ኣኼባ ኣብ ኣስመራ ኣካይዱ። ህዝባዊ ርክባት ናይቲ ሚኒስትሪ ዝለኣኾ ዜናዊ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ሚኒስትሪ ሕርሻ ናይ 2024 ንጥፈታት ዞባታት፣ ክፍልታትን ጨናፍርን ንምግምጋም፣ ከምኡውን ጽላታዊ ውጥን 2025 ንምስኣልን ዝዓለመ ኣኼባ ካብ 29 ክሳብ 31 ጥሪ ኣብ ኣስመራ ኣቃኒዑ። ኣብቲ ወከልቲ መሻርኽቲ ልምዓት እውን ዝተረኽቡሉ ኣኼባ፣ ሳላ ዝነበረ ህጡር ክራማትን ውሁድ ስራሕን ካብ ዝተሓርሰ ልዕሊ 414 ሽሕ ሄክታር፣ ጥረታት ልዕሊ 38 ሽሕ ሄክታር፣ ናይ ቅብኣ ኣዝርእቲ ኣስታት 60 ሽሕ ሄክታር፣ እቲ ዝሰፍሐ ድማ ኣእካል ከም እተዘርአ፣ ምህርቲ ድማ ምስ ናይ ዝሓለፈ ዓመት ብምንጽጻር ናይ 138 ሚእታዊት ዕቤት ከም ዘመዝገበ ተገሊጹ። ንልምዓት ኣሕምልትን ፍረታትን ብዝምልከት፣ ካብ ኣስታት 4800 ሄክታር ልዕሊ 67 ሽሕ ቶን ፍረታት፣ ካብ ልዕሊ 14 ሽሕ ሄክታር ድማ ልዕሊ 182 ሽሕ ቶን ኣሕምልቲ ከም እተረኽበ በሪሁ። ልምዓት ጸባ ብሰንኪ ዋሕዲ መግቢ እንስሳን ንመግቢ እንስሳ ዝኸውን ውሑስ መሬትን ገስጋስ ከም ዘየመዝገበ፣ ኣብ ቀረብ እንቋቑሖ እውን ብተመሳሳሊ ብዙሕ ስራሕ ከም ዘድሊ ክሕበር ከሎ፣ ምህርቲ መዓር ግና ምስ ናይ ዝሓለፈ ሓሙሽተ ዓመታት ብምንጽጻር ወሰኽ ከም ዘርኣየ ተጠቒሱ። ብመሰረት ዝቐረበ ጸብጻባት፣ ኣብ ቦታ ሕርሻን ማይ ኩዖታትን ብድምር ኣብ ኣስታት 53 ሽሕ ሄክታር ሓድሽ ንጥፈታት ምዕቃብ ሓመድን ማይን፣ ኣብ 6 ሽሕ ሄክታር ድማ ጽገና ከም እተኻየደ፣ ኣብ ርእሲ እዚ ልዕሊ 1 ሚልዮን ሜትሮ ኩቦ ሓደስቲ ከትርታት ከም እተሰርሐን፣ ኣስታት 100 ሽሕ ሜትሮ ኩቦ ከም እተጸገነን፣ ከምኡውን 24 መጠነ ንኡስ ዲጋታት ክዛዝማ ከለዋ፣ 22 ዲጋታት ኣብ መስርሕ ከም ዝርከባ ተሓቢሩ። ጥዕና እንስሳ ንምውሓስ ብዝተኻየደ ጻዕሪ፣ ንልዕሊ 1 ሚልዮን ጥሪት ክታበት ከም እተዋህበ፣ መጠን ሕማማትን ሞትን እንስሳታት ድማ ኣዝዩ ትሑት ምንባሩ ክግለጽ ከሎ፣ ኣንበጣ ምድረ በዳን ገረብን ንምቁጽጻር ኣብ 770 ሽሕ ሄክታር ዳህሳስ ከም እተገብረ፣ ኣብ ልዕሊ 34 ሽሕ ሄክታር ዝስፍሓቱ መሬት ድማ ቁጽጽራዊ ስርሓት ከም እተሰላሰለ ተፈሊጡ። ኣብዚ ኣኼባ ንንጥፈታት ኣገልግሎት ሕጋጋትን ቁጽጽርን፣ ሕርሻዊ ምርምር፣ ላቦራቶሪ ጥዕና እንስሳን ቡቕልን፣ ምምሕዳርን ፋይናንስን፣ ኣገልግሎት ሕግን ኦዲትን፣ ስትራቴጂያዊ ስርዓተ ሓበሬታ ሕርሻ፣ ምምዕባል ዓቕሚ ሰብ፣ ከምኡ እውን ጎስጓስን ሓበሬታን ዝገልጽ ጸብጻባት እውን ቀሪቡ። ተሳተፍቲ ድማ ዝስራሕ ዘሎ ሕርሻዊ ትሕተ ቅርጽታት፣ ብፍላይ ድማ ዲጋታት ብግቡእ ኣብ ልምዓት ክውዕልን ኣበርክቶኡ ክግምገምን፣ ወነንቲ ጀራዲን ብጸሓያዊ ጸዓት ንኸልምዑ ኣድላዪ ደገፍ ክግበረሎም፣ ብኽነት ድሕረ ምህርቲ ንምውጋድ ብዕቱብ ክስራሕ፣ ባህርያዊ ኣገባብ ሕርሻ ክድፍኣሉ፣ መፍረ ደርሁ ገደና ክተባባዕ፣ ኣብ እንስሳታት ዝግበር ምርምራዊ ስርሓት ክሕይል ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብቲ ኣጋጣሚ፣ ኣብ ምዕዋት ንኡስን ርቡሕን ቃጽዖ ሕርሻ ጉሉሕ ኣበርክቶ ንዝገበሩ 100 ክኢላታትን ኣወሃሃድቲ ስራሕን፣ ከምኡውን ዞባታትን ንኡስ ዞባታትን ሽልማት ተዓዲሉ። በዚ መሰረት፣ ብደረጃ ሃገር ዞባ ማእከል ቀዳመይቲ፣ ብደረጃ ንኡስ ዞባታት ድማ ንኡስ ዞባ በሪኽ ቀዳሞት ብምዃን ተሸሊመን። ሚኒስተር ኣረፋይነ በርሀ ኣብ ዘስምዖ መዛዘሚ ቃል፣ ጸብጻባት 2024 ተዓቀንትን ኣብ ውጽኢት ዘተኮሩን ኮይኖም ምቕራቦም ብምምጓስ፣ ሸቶ ውሑስን መኣዛውን መግቢ ንኹሉ ኣብ ኩሉ ንምዕዋት ኣበርክቶ ንዝገበሩ ድሕሪ ምምስጋን፣ ኣብ 2025 መደብ ንኡስን ርቡሕን ቀጽዖ ሕርሻ ምስ ምርባሕ ደርሁን ምስራሕ ጋብላዊ ቆፎታትን ተሳንዩ ክትግበር ተላብዩ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ31 ጥሪ ኣብ ኣስመራ ኣብ ዝገበሮ ኣኼባ ዓመታዊ ንጥፈታት ማሕበር ገምጊሙ። ወኪል ኤሪና ዮናታን ኣዕብዮ ዘዳለዎ ጸብጻብ ኤፍሬም ግደ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ትማሊ 31 ጥሪ ኣብ ኣስመራ ኣብ ዝገበሮ ኣኼባ ዓመታዊ ንጥፈታት ማሕበር ገምጊሙ። ኣብቲ ኣኼባ ማሕበር ዘካየዶም ንጥፈታት ብመንጽር ዝነበረ ውጥን፣ ቁጠባዊ ዓቕሚ ስንኩላን ንምሕያል ኣብ ዝተሰላሰለ መደባት ዝነበረ ተራ መሻርኽቲ፣ ከምኡውን ስንኩላን ኲናት ብመደብ ርእሰ ምርኮሳ መነባብሮኦም ንምምሕያሽ ዝተሳለጠ ዕማም ዘንጸባርቕ ጸብጻባት ቀሪቦም። ብዘይካዚ፣ ማሕበር ቁጠባዊ ዕቤት ኣባላቱ ንምርግጋጽ ዝወደቦ ስልጠናታትን ውጽኢቱን፣ ብሕርሻ፣ ምርባሕ ጥሪትን ንህብን፣ ከምኡውን ንግድ፣ ባዮጋዝን ካልእን ዝተጣየሱ ስንኩላን ኣብ ናብርኦም ዘርኣይዎ ምምሕያሽ ዝምልከት መብርሂ ተዋሂቦም። ማሕበር ንኣባላት ንዘርሓዎ ናይ ልቓሕ ዕድልን ገስጋሱን ብዝምልከት ኣብ ዝቐርበ ጸብጻብ፣ ኣብ 2024 ን334 ስንኩላን ንስራሕ መበገሲ ዝኾኖም ብድምር ልዕሊ 6,300,000 ናቕፋ ልቓሕ ከም እተዓደለ፣ ካብኡ ድማ 19.7 ሚእታዊት ጥራይ ተመላሲ ከም ዝኾነ ተገሊጾም። ሓላፊ ክፍሊ ውዳበን ሓበሬታን ኣቶ መሓመድ ኑር እድሪስ ኣብ ዘስምዖ ቃል፣ ኣባላት ነብሶም ንክኽእሉን ግቡእ ኣተኣላልያን ክንክንን ንኽረኽቡን ዘተባብዕ ስራሕ ከም እተሰላሰለ ብምጥቃስ፣ እቲ ዕማም ቀጻሊ ስለ ዝኾነ፣ ኩላቶም ኣካላት መንግስትን ናይ ስራሕ መሻርኽትን ኣበርክቶኦም ከዕዙ ጸዊዖም። ኣባላት ማእከላይ ባይቶ ኣብ መወዳእታ፣ ብ19 ሕዳር 2022 ብመስዋእቲ ንዝተፈለየ ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ንዝነበረ መምህር ገብረብርሃን እያሱ ዝትክእ ንምምራጽ ኣብ ዘካየድዎ ምርጫ፣ ብመሰረት ቅዋም ማሕበር ኣቶ ፍስሃየ ተስፋሚካኤል ብምሉእ ድምጺ ተመሪጾም። ኣብ መወዳእታ፣ ኣበርክቶ መሻርኽቲ ምዕባይ፣ ሓደስቲ ኣባላት ንምውዳብ ጎስጓስ ምክያድ፣ ምወላ ዝርከበሉ ፕሮጀክትታት ምትግባር፣ ማሕበር ብቁጠባ ነብሱ ንክኽእል ዝሕግዝ ንጥፈታት ምክያድ፣ ከምኡውን ንኡስ ጨናፍርን ጉጅለታትን ስንኩላን ምሕያልን ኣበርክቶአንን ምዕዛዝ ካብ ቀንዲ መደባት 2025 ከም ዝኾነ ተገሊጹ። ቅነ ውዳበታት ሃማመተኤ ዞባ ሰሜናዊ ቀይሕ ባሕሪ ንቕሓትን ውዳበን መንእሰይ ዋሕስ ልምዓትን መኸተን ብዝብል ቴማ ካብ 28 ክሳብ 30 ጥሪ ኣብ ናቕፋ ብክብ ዝበለ ስነ ስርዓት ተቓኒዑ። ነቲ ቅነ ብወግዒ ዝኸፈቶ ኣዛዚ ተወርዋሪ እዚ ብርጋዴር ጀነራል ሓድሽ ኤፍሬም ኣብ ዘስምዖ ቃል፣ እቲ ቅነ ኣብ ታሪኻዊት ናቕፋ ምክያዱ ፍሉይ ትርጉምን ድምቀትን ከም ዘለዎ ብምጥቃስ፣ ኤርትራ ኣብዚ ዘላቶ ትስፉው መድረኽ ዝበጽሐት ሳላ ውፉይ ዕዮ መንእሰያት ስለ ዝኾነ፣ ኣብ ምንቃሕ ሓድሽ ወለዶን ምዕቃብ ክብርታትን ዓጸፋ ክስራሕ ተላብዩ። ሓላፊ ፖለቲካን ውዳበን ናይቲ ጨንፈር መንእሰይ ሱሌማን ዮሴፍ ድማ፣ ኣብቲ ቅነ ኣስታት 350 መንእሰያት ዝተሳተፍዎ፣ ኣብ ምኹስኳስ ባህልን ክብርታትን ምስራጽ ታሪኽን መንነትን ድርኺት ዝፈጥር ባህላዊ መሰናድኦታት፣ ምህዞን ሰንዓን፣ ከምኡውን ትምህርታውን ስፖርታውን መደባት ከም ዝቐረበ ገሊጹ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብግድኡ፣ መንግስቲ ኣብ መንእሰያት ንዝገብሮ ዘሎ ወፍሪ ብምጥቃስ፣ ምምሕዳር ንኡስ ዞባ ናቕፋ ካብኡ ዝሕተት ኣበርክቶ ክገብር ዘለዎ ድልውነት ኣረጋጊጹ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ከኣ፣ ነቲ ኣብ ናቕፋ ዝተሓለመ መጻኢ ዝርእዩን ዘተግብሩን እዞም ናይ ሎሚ ህጻናት ስለ ዝኾኑ፣ ውጽኢት ናይቲ ቅነ ውዳቤታት ብግቡእ ክግምገምን ኣብ መጻኢ ብዝሓየለ ንምክያዱ ክስራሕን ብምዝኽኻር፣ ነቲ ቅነ ንምዕዋቱ ንጽዓቱ ኣመስጊኑ። ኣብ መወዳእታ ንዕዉታት ሽልማት ክዕደል ከሎ፣ ንኡስ ዞባ ባጽዕ ብኹሉ ውድድራት ጎብለል ብምዃን ተሸሊማ። እዚ ከምዚ ኢሉ እንከሎ፣ ተሳተፍቲ ናይቲ ቅነ ናብ ታሪኻዊ ድፋዕ ደንደን ዑደት ፈጺሞም። ኣብ ንኡስ ዞባ ተሰነይ ንቕሓት ሕብረተሰብ ኣብ መዳይ ጥዕና ብምብራኹን ዝወሃብ ኣገልግሎታት ብምምዕባሉን ኣብ ህጻናትን ነፍሰ ጾራትን ክስዕብ ዝጸንሐ ተርእዮ ሞት ከም ዝጎደለ ተገሊጹ። ኣብ ሆስፒታል ተሰነይ ሓፈሻዊ ሓኪምን ክኢላ መጥባሕትን ዶክተር ዓብደልዓዚዝ መሓመድ ስዒድ ኣብ ዝሃቦ ሓበሬታ፣ እቲ ሆስፒታል ንነበርቲ ንኡስ ዞባታት ተሰነይ፣ ጎልጅ፣ ሃይኮታን ክፋል ፎርቶ ሳዋን ኣገልግሎት ከም ዝህብ ብምጥቃስ፣ ኣብ ዝሓለፈ ዓመት ኣብቲ ትካል ጥዕና ካብ ዝሓረሳ 1719 ኣዴታት እተን 270 ብመጥባሕቲ ከም እተገላገላ ኣረዲኡ። ኣብ ትካላት ጥዕናን ዓድታትን ዝግበር ጎስጓሳት መረዳእታ ሕብረተሰብ ክብ ንምባል ከም ዝሓገዘ ብምግላጽ ድማ፣ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት ጽቡቕ ዕቤት ከም ዘርኣየ ኣፍሊጡ። ስሩዕን በብእዋኑ ብመልክዕ ወፍሪ ዝውደብን መደባት ክታበት፣ ከምኡውን ነፍሰ ጾራት ዝገብርኦ ስሩዕ ምክትታል ቅድምን ድሕርን ሕርሲ ኣብ ምንካይ መጠን ሞት ከም ዝሓገዘ ብምሕባር፣ ኣብ ርሑቕ ዓድታት ብውሑድ መጠን ዝረአ ሕርሲ ኣብ ገዛ ንምግታእ ተራ ኮም ክዓዝዝ ተላብዩ። መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ኣብ ጥዕና ደቂ ኣንስትዮ ብሓፈሻ፣ ኣብ ፍርያምነት ድማ ብፍላይ ንዘለዎ ኣሉታዊ ሳዕቤን ዝገለጸ ዶክተር ዓብደልዓዚዝ፣ ኣብ ምውጋዱ ተራ መሻርኽቲ ክሕይል ጸዊዑ። ሓፈሻዊ ሓኪምን ክኢላ መጥባሕትን ዶክተር ዓብደልዓዚዝ መሓመድ ስዒድ ኣብ መወዳእታ፣ ተራ መጸበዪ ነፍሰ ጾራት ኣብ ምንካይ ሞትን ህጻናት ኣዴታትን ኣገዳስነቱ ዓቢ ብምዃኑ፣ ተደናጒዩ ዘሎ መስርሕ ህንጸት መጸበዪ ነፍሰ ጾራት ኣብቲ ሆስፒታል ክቀላጠፍ ኣዘኻኺሩ። ኣብ ንኡስ ዞባ ዓረዛ ዓይነ ስውራን ነፍሶም ክኢሎም ኣፍረይቲ ንክኾኑ መላእ ሕብረተሰብን ኣካላት መንግስትን ኣብ ጎኖም ብምዃን ክተሓባበሮም ኣቦ ወንበር ሃገራዊ ማሕበር ዓይነ ስውራን ኤርትራ ኣቶ ዳዊት ፍስሃየ ጸዊዑ። ኣብቲ ኣባላት ማሕበርን ወከልቲ ኣብያተ ጽሕፈት መንግስትን ዝተረኽብሉ ብ30 ጥሪ ኣብ ሓውሲ ከተማ ዓረዛ ዝተኻየደ ርክብ፣ ኣቶ ዳዊት ዓይነ ስውራን ከም ኩሎም ዜጋታት ምዕሩይ ዕድላትን መሰላትን ተረጋጊጹሎም ብቁጠባ ነፍሶም ንኽኽእሉ ደገፍ ማሕበረሰብ ብፍላይ ከኣ ምትሕብባር ዝምልከቶም ኣካላት መንግስቲ መሰረታዊ ከም ዝኾነ ኣብሪሁ። ኣመሃሪ ሃገራዊ ማሕበር ዓይነ ስውራን ኤርትራ ኣቶ ገብረ ሚካኤል ኣስፍሃ ብወገኑ፣ ስንኩላን ኪኖቲ ዝግበረሎም ሓልዮትን ሓገዝን ናይ ስራሕ ባይታን ዕድላትን እንተተፈጢሩሎም ተኽእሎን ዓቕምን ከም ዘለዎም ብምግላጽ፣ ኣብ ዝተዋፈርሉ ናይ ስራሕ ዓውዲ ኣድማዕቲ ንክኾኑ ኩሉ በብዓቕሙ ክደጋገፎም ተማህጺኑ። ብሰንኪ ዝነበረ ድኹም ውዳበ፣ ዓይነ ስውራን ከምቲ ዝድለ ኣብ ስራሕ ክዋፈሩ ከም ዘይጸንሑ ዝገለጹ ተሳተፍቲ፣ ብደረጃ ማሕበር ተጀሚሩ ዘሎ ናይ ምንቕቓሕ መደባት ቀጻልነት ክህልዎ፣ ከምኡውን ኣብቲ ንኡስ ዞባ ቤት ጽሕፈት ማሕበር ክኽፈት ተላብዮም። ኣብ ንኡስ ዞባ ዓረዛ ኣስታት 230 ዓይነ ስውራን ኣለዉ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ኣቑርደት ንጽጉማት ስድራ ቤታት ብጥሪት ኣጣይሱ። በቲ መደብ ካብ ምምሕዳራት ከባቢ ካርሸምላ፣ ዓደርደ፣ ኮሊብ፣ ሶሊብ፣ ወለት፣ ኣባርቕን ምምሕዳር ዞባ 1 ከተማ ኣቑርደትን ዝተለለያ ሽዱሽተ ጽጉማት ስድራ ቤታት ንነፍሲ ወከፈን ዋጋ 10,000 ናቕፋ ኣጣል ከም እተዋህበ ተጸዋዒ ናይቲ ቤት ጽሕፈት ኣቶ ግርማይ ገብረትንሳኤ ሓቢሩ። ሓገዝ ዝተገብረለን ስድራ ቤታት ብወገነን፣ እቲ ዓይነታዊ ደገፍ ሽግራተን ብምቅላል ካብ ተጸባይነት ዘናግፈን ስለ ዝኾነ፣ ንምዕዋቱ ብትግሃት ከም ዝሰርሓ ገሊጸን። ክቡራት ተኸታተልቲ፣ ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ኣብ መንጎ ሰራዊት ደሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23ን ብዝካየድ ዘሎ ውግእ፣ ኣብ ውሽጢ ሰሙን ጥራይ ልዕሊ 700 ሰባት ከም እተቐትሉ ጸብጻባት ውድብ ሕቡራት ሃገራት ኣፍሊጦም። በቲ ገና ዝቕጽል ዘሎ ውግእ ኣስታት 3,000 ከም ዝቖሰሉን ጸጥታዊ ወጥሪ ኣውራጃ ኪቩ ከም ዝዓረገን እቶም ጸብጻባት ብተወሳኺ ኣረዲኦም። እዚ ከምዚ ኢሉ እንከሎ፣ እቲ ዕጡቕ ጉጅለ ናብ ርእሲ ከተማ ኪንሻሳ ይግስግስ ከም ዘሎ ይገልጽ ብምህላዉ፣ ኩነታት ደሞክራሲያዊት ሪፓብሊክ ኮንጎ ናብ ዞባዊ ግጭት ከይምዕብል ከም ዝሰግእ ይጋዋሕ ኣሎ። ዕጡቕ ጉጅለ M23 ኣብ ዝሓለፈ ቀረባ መዓልታት ንካልኣይቲ ዝዓበየት ከተማ ጎማ ከም እተቖጻጸራ ዝፍለጥ እዩ። ካብ ኣፍሪቃ ካልኣይቲ ዝዓበየት ሃገር ኣብ ዝኾነት ደሞክራሲያዊት ሪፓብሊክ ኮንጎ፣ ኣብ ውሽጢ ሓደ ወርሒ ብዝቐጸለ ግጭት ጥራይ ኣስታት ፍርቂ ሚልዮን ሰባት ከም እተመዛበሉ ጸብጻባት ውድብ ሕቡራት ሃገራት ይጠቕሱ። ኣብታ ሃገር ተዋፊሩ ዘሎ ኣስታት 15,000 ኣባላት ዝሓቖፈ ሃገራዊ ዓቃብ ሰላም ሓይሊ፣ ነቲ ወጥሪ ከህድእ ከም ዘይከኣለ እዩ ዝግለጽ። ዩክሬን ብግዝኣታ ኣቢሉ ናብ ካልኦት ሃገራት ኤውሮጳ ክሓልፍ ንዝጸንሐ መስመር ባህርያዊ ጋዝ ሩስያ ድሕሪ ምኽልካላ፣ ዋጋታት ጋዝ ኣብ ኤውሮጳዊ ሕብረት ድሕሪ 2023 ናብ ዝለዓለ ደረጅኡ ከም ዝዓረገ ተቓሊሑ። ብጉዳይ እቲ መስመር ኣብ መንጎ ሩስያን ዩክሬንን ዝጸንሐ ናይ 5 ዓመታት ውዕል ኣብ መወዳእታ 2024 ከም ዘብቅዐን ዩክሬን ከም ዘይተሐድሶን ከም ዝገለጸትን ዝዝከር እዩ። በዚ ድማ ሃንጋሪ፣ ኢጣልያን ፖላንድን ዝርከበን ሓያሎ ሃገራት ኤውሮጳዊ ሕብረት ኣብ ዝኸበደ ቅልውላው ጋዝ ከም ዝወደቓ ተገሊጹ። እቲ ውዕል ድሕሪ ምብቅዑ ዋጋታት ባህርያዊ ጋዝ ኣብ ኤውሮጳዊ ሕብረት ብልዕሊ 4 ሚእታዊት ከም ዝወሰኸ እዮም ጸብጻባት ዘረድኡ። ድሕሪ ምውላዕ ኲናት ዩክሬን ኣብ መንጎ ሩስያን ሃገራት ኤውሮጳን ብዝተኸስተ ምትፍናን እቲ ኣህጉር ቅልውላው ባህርያዊ ጋዝ ከጋጥሞ ከም ጀመረ ዝፍለጥ እዩ። እቲ ኲናት ቅድሚ ምውልዑ ልዕሊ 40 ሚእታዊት ጠለባት ጋዝ ኤውሮጳዊ ሕብረት ካብ ሩስያ ምንባሩ ይግለጽ። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረት ኣብ ልዕሊ ሩስያ ንዘጽድቖ ዘሎ እገዳታት ብትሪ ከም እትቃወሞ ሃንጋሪ ደጊማ ሓቢራ። እታ ሃገር ነዚ ዝገለጸት፣ ኤውሮጳዊ ሕብረት ነቲ ኣብ ልዕሊ ሩስያ ዘጽደቖ እገዳታት ብ6 ኣዋርሕ ድሕሪ ምንውሑ እያ። እቲ ስጉምቲ ንመላእ ኤውሮጳ ዝሃሲ ምዃኑ ዝጠቐሰ ቀዳማይ ሚኒስተር ሃንጋሪ ቪክቶር ኦርባን፣ ኤውሮጳዊ ሕብረት ዳግመ ግምት ክገብረሉ ጸዊዑ ኣሎ። ብሰንኪ እቲ እገዳታት ሃገሩ ኣብ ውሽጢ 3 ዓመታት ልዕሊ 20 ቢልዮን ዶላር ከም ዝኸሰረት ዝገለጸ ቀዳማይ ሚኒስተር ኦርባን፣ ካልኦት ሃገራት ኤውሮጳ እውን ተመሳሳሊ ክሳራታት ከም ዝወርደን ኣነጺሩ። ሃንጋሪ ንዩክሬን ዝግበር ዘሎ ደገፍ ንጸጥታውን ቁጠባውን ኩነታት ኤውሮጳ ኣብ ሓደጋ የእትዎ ከም ዘሎ ብምጥቃስ፣ ኲናት ዩክሬን ብዘተ ክዓርፍ ዝጽውዕ ጸኒሓ ኣላ። ይኹን እምበር፣ ኤውሮጳዊ ሕብረት ንጻውዒት ሃንጋሪ ጸማም እዝኒ ብምሃብ፣ ኣብ ልዕሊ ሩስያ ጸቕጢ ንምፍጣር ዘካየዶ ተጻባኢ ስጉምትታት ብዝሰፍሐ መልክዑ ይቕጽል ከም ዘሎ ይጥቀስ። ሰራዊት ፓኪስታን ሎሚ 1 ለካቲት ኣብ ኣውራጃ ባሎቺስታን ብዘካየዶ ስርሒት ልዕሊ 30 ዕጡቓት ሽበራውያን ከም ዝቐተለ ሓቢሩ። ብዘይካዚ በቲ ስርሒት ዓሰርተታት ዕጡቓት እውን ከም ዝቖሰሉን ብርክት ዝበለ ኣጽዋር ከም እተማረኸን ሰራዊት ፓኪስታን ኣብ ዘውጽኦ መግለጺ ኣፍሊጡ። እቲ ስርሒት መልሰ ግብሪ ናይቲ ኣብ ዝሓለፈ ሳልስቲ ኣብቲ ከባቢ ዝተፈጸመ ሽበራዊ መጥቃዕቲ ምዃኑ ዝጠቐሰ ሰራዊት ፓኪስታን ክቕጽል ምዃኑ ኣረዲኡ። ዕጡቓት ወገናት ንኣውራጃ ባሎቺስታን ንምቁጽጻር ኣብ ልዕሊ ሰራዊት ፓኪስታን ተደጋጋሚ መጥቃዕትታት ከካይዱ ምጽንሖም ዝሕብሩ ጸብጻባት፣ ብሰንኩ ጸጥታ ናይቲ ኣውራጃ ብኣሉታ ተጸልዩ ከም ዘሎ የረድኡ። ኣውራጃ ባሎቺስታንን ከባቢኣን ብነዳድን ካልእ ባህርያዊ ጸጋታትን ዝሃብተመ ክፋል ፓኪስታን ምዃኑ እዩ ዝሕበር። ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ እቶም ፍርያት ካናዳን ሜክሲኮን 25 ሚእታዊት ቀረጽ ከም ዝወሰነ ኣፍሊጡ። እቲ ብፍላይ ንእታው ነዳዲ ዘነጻጸረ ስጉምቲ ኣብ ልዕሊ ኣሜሪካ ዝስዕብ ዘሎ ንግዳዊ ክሳራታት ንምክልኻል ዝዓለመ ምዃኑ ፕረዚደንት ትራምፕ ገሊጹ ኣሎ። በቲ ውሳኔ ዝተቖጥዓ ካናዳን ሜክሲኮን ተመጣጣኒ መልሰ ግብሪ ከም ዝህባሉ የጠንቅቓ ብምህላወን ንግዳዊ ምትፍናን ክስዕብ ከም ዝኽእል ይግለጽ። እዚ ከምዚ ኢሉ እንከሎ፣ እዚ ፕረዚደንት ትራምፕ ዝወሰዶ ስጉምቲ ኣብ ልዕሊ ኩባንያታት ሃገሩ ከቢድ ክሳራታት ከስዕብ ከም ዝኽእል እዩ ዝእመት ዘሎ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ እቶም ፍርያት ህዝባዊት ሪፓብሊክ ቻይና እውን ናይ 10 ሚእታዊት ቀረጽ ክውስን ምዃኑ ክሕብር ጸኒሑ እዩ። ቻይና፣ ካናዳን ሜክሲኮን ዝዓበያ ንግዳውያን መሻርኽቲ ኣሜሪካ ምዃነን ጸብጻባት የረድኡ። ፕረዚደንት ትራምፕ ኣቐዲሙ ኣብ ልዕሊ ብራዚል ወሰኽ ቀረጽ ከም ዝገብር ድሕሪ ምግላጹ፣ መንግስቲ ብራዚል ተመሳሳሊ ምላሽ ከም ዝህበሉ ኣጠንቂቑ እዩ። ልዑል መጠን ቀረጽ ዝርከብዎም ማሕንቖታት ጠንቂ ምግታእ ንግዳዊ ገስጋስ ሃገራት ይኾኑ ምህላዎም እዩ ዝጥቀስ። ክቡራት ተኸታተልቲ፣ ዜና ንምዝዛም ኣርእስቲ ክንደግም። ሚኒስትሪ ሕርሻ ናይ 2024 ንጥፈታት ንምግምጋምን ውጥን 2025 ንምስኣልን ዝዓለመ ኣኼባ ኣካይዱ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዓመታዊ ንጥፈታት ማሕበር ገምጊሙ። ቅነ ውዳቤታት ሃማመተኤ ጨንፈር ዞባ ሰሜናዊ ቀይሕ ባሕሪ ኣብ ናቕፋ ተቓኒዑ። ኣብ መንጎ ሰራዊት ኮንጎን ዕጡቕ ጉጅለ M23ን ብዝካየድ ዘሎ ውግእ ኣብ ውሽጢ ሰሙን ልዕሊ 700 ሰባት ተቐቲሎም። ኣብ ሃገራት ኤውሮጳዊ ሕብረት ዋጋታት ባህርያዊ ጋዝ ድሕሪ 2023 ናብ ዝለዓለ ደረጃኡ ዓሪጉ። ሰራዊት ፓኪስታን ብዘካየዶ ስርሒት ልዕሊ 30 ዕጡቓት ሽበራውያን ከም ዝቐተለ ሓቢሩ። ክቡራት ተኸታተልቲ፣ ሓፈሻዊ ዜና ኣብዚ ፍጸም። ብሩኽ ምሸት።